ዋላ እኳ ጓል 14 ዓመት ጥራይ እንተኾንኩ፣ እንታይ ከም ዝደሊ ግን ኣጸቢቐ እየ ዝፈልጥ። ናይ ገዛእ ርእሰይ ሓሳባትን ርእይቶታትን መትከላትን እውን ኣለዉኒ። እዚ ቃል ካብ ሓንቲ ትሕቲ ዕድመ ንኽትሰምዖ ዘገርም እኳ እንተኾነ፣ ግና ሓቂ እዩ። ከም ሓንቲ እኽልቲ ሰብ ነብሰይ ዝኸኣልኩ ኮይኑ ይስምዓኒ ዘሎ። ኣነ ፍራንክ። እዚኣ ሓንቲ ካብ ጥቕስታት ኣነ ፍራንክ እያ። ኣነ ፍራንክ ሓንቲ ካብቶም ኣብ ካልኣይ ኲናት ዓለም ብስርዓት ናዚ ኣደራዕ ዝወረዶም ብሚልዮናት ዝቑጸሩ ኣይሁዳውያን እያ። ኣነ ካብ ኣቦኣ ኣቶ ፍራንክን ኣዲኣ ኤድት ዝተወልደት ኮይና፣ ማርጎት እትበሃል ምዕባይ ሓብታ ከኣ ነበረታ። እንዳ ኣቶ ፍራንክ ኣብ ፍራንክፈርት ጀርመን ዝቕመጡ ሃብታማት ጀርመናውያን ኣይሁድ እዮም ዝነበሩ። ግና ኣብ 1933 ሂትለር ናብ ስልጣን ምስ መጸ፣ ንኣይሁዳውያን ንምጽናት ስለ ዝዓጠቐ፣ ካብ ፍራንክፈርት ጀርመን ናብ ኣምስተርዳም ሆላንድ እዮም ተሰዲዶም። ምኽንያቱ ኣብቲ እዋን እቲ ሆላንድ ንኣይሁዳውያን ዕቑባ ብምሃብ ብጽቡቕ እያ ትሕዞም ዝነበረት። ኣቶ ፍራንክ ኣብ ኣምስተርዳም ኦፔክታ እትበሃል ቀመም እተፍሪ ትካል ብምኽፋት፣ ምስ ስድርኡ ጽቡቕ ህይወት ክነብር እውን ጀመረ። ደቁ እውን እንተኾና፣ ከም ሰበን ብዘይ ኣፈላላይ ትምህርቲ ይመሃራ ነበራ። ኣነ ኣብቲ ብቤት ትምህርቲ ዝወሃብ ንጥፈታት ትሳተፍ ንቕሕቲ ሰብ ጥራይ ዘይኮነት፣ ብተፈጥሮኣ ምስ ሰባት ቀልጢፋ ንኽትላለ ዘይጽግማ፣ ሰሓቒትን ተዋዛይትን ብምንባራ፣ ብርክት ዝበላ መሓዙት እውን ክተጥሪ ክኢላ እያ። ሓንቲ ካብዚኣተን ቀንዲ መሓዛኣ ሃና እያ ዝነበረት። ብዕለት 12 ሰነ 1942፣ ኣነ ፍራንክ መበል 13 ዕለተ ልደታ ትጽምብል ኣብ ዝነበረትሉ፣ ካብ ወለዳ ከም ህያብ ሓንቲ ዳይሪ ተዋህበት። እዛ ዳይሪ፣ ኣነ ኣብቲ እዋን እቲ ንስምዓ ዝነበረ ስምዒታትን ሓሳባትን ትጽሕፈላ ዝነበረት ዳይሪ እያ። ነዛ ዳይሪ ከኣ ጸኒሑ ኣቦኣ ኣቶ ፍራንክ፣ The Diary of Young Girl፣ ኣና ፍራንክ ብዝብል ኣርእስቲ እዩ ኣሕቲምዋ። ንሎሚ እምበኣር፣ ኣብ 2001 ኣብዛ መጽሓፍ ተመርኲሳ ንዝተሰርሐት ኣነ ፍራንክ The Whole Story እትብል ፊልም ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ይዕድም። ዋላ እኳ ጀርመን ንሆላንድ ኣብ 1940 እንተወረረታ፣ እንዳ ፍራንክ ክሳብ ሰነ 1942 ኣብ ኣምስተርዳም ጽቡቕ እዮም ዝነበሩ። ግና ኣብዚ ዓመተ ምህረት እዚ፣ ስርዓት ናዚ ንኣይሁዳውያን ገዛ ገዛ ኣትዩ እንዳሃደነ ብምእሳር፣ ናብ ኮንሰንትሬሽን ካምፕ ይሰዶም ስለ ዝነበረ፣ ኣቶ ፍራንክ በዚ ኩነታት ሰጊኡ፣ ምስ ስድራ ቤቱ ንኽሕባእ እዩ ዝወሰነ። ስለዚ ኸኣ ኣቶ ፍራንክ ብዕለት 6 ሓምለ 1942 ንትካሉ ንዝኣምኖም ጀርመናውያን ግና ኸኣ ኣይሁዳውያን ዘይኮኑ ሰራሕተኛታቱ ብምሃብን፣ ኣብ ኣምስተርዳም ንስዊዝ ጠቕሊለ ይግዕዝ ኣለኹ ዝብል ወረ ብምዝርጋሕን፣ ምስ በዓልቲ ቤቱን ደቁን ኣብቲ ንትካሉ ኢሉ ተኻርይዎ ዝነበረ ህንጻ ኣብ ዝርከብ ካልኣይን ሳልሳይን ደርቢ ምስ ስድርኡ ተሓቢኡ ምቕማጥ ጀመረ። ነዚ ውሳነ ቅድሚ ምውሳኑ፣ ምስቶም ዝኣምኖም ጀርመናውያን ሰራሕተኛታቱ እቲ ዝደልዮ ኣስቤዛ ብሕቡእ ንኽቕርብሉ ተረዳዲኡ እዩ ተሓቢኡ። እቶም እሙናት ሰራሕተኛታቱ ኸኣ፣ ኣቶ ፍራንክ ምስ ስድራ ቤቱ ኣብዚ ተሓቢኡ ከም ዘሎ መታን ከይፍለጥ፣ ነቲ ናብ ካልኣይን ሳልሳይን ደብሪ ዘእቱ ማዕጾ ብናይ መቐመጢ ዶኮመንትታት ኣርማድዮ ገይሮም ዓጸውዎ። ኣቶ ፍራንክ ምስ ስድርኡ ናብዚ ቦታ ምስ ገዓዘ፣ ንስድርኡ ከምዚ ዝስዕብ በሎም። እዞም ኣብ ታሕቲ ኣብ ትካልና ዝሰርሑ ሰራሕተኛታት ንግሆ ሰዓት 8 ኣትዮም ናይ ምሸት ሰዓት 5 እዮም ካብ ስራሕ ዝወጹ። ስለዚ ንሕና ካብ ንግሆ ሰዓት 8 ክሳብ ናይ ምሸት ሰዓት 5 ዘሎ ግዜ ብዘይ ምንቅስቓስን ዘረባን ኣኣብ ዘለናዮ ኮፍ ኢልና ኢና ክንውዕል። ኣብዚ እዋን እዚ ብመስኮት ጓሓፍ ክንጉሕፍ፣ መግቢ ክንሰርሕ ወይ ማይ ክንጥቀም ኣይንኽእልን ኢና። ዋላ ሸቓቕ እንተተጠቂምና ፍላሽ ክንገብር የብልናን። ምኽንያቱ ኣብዚ ላዕሊ እንጥቀመሉ ማይ ብቱቦታት ኣቢሉ ንታሕቲ ስለ ዝወርድ፣ ኣብ ታሕቲ ዘለዉ ሰራሕተኛታት ክሰምዑና ይኽእሉ እዮም። ስለዚ ዝኾነ ክንሰርሖ ዝግባኣና ስራሕ እንተሃልዩ፣ ንግሆ ቅድሚ ሰዓት 8 ሰራሕተኛታት ቅድሚ ምምጽኦምን ምሸት ከኣ ድሕሪ ሰዓት 6 እቲ ናይ መወዳእታ ሰራሕተኛ ምስ ከደ ጥራይ ኢና ክነካይዶም ዘለና። ክሳብ መዓስ ብዘየገድስ፣ ካብ ንግሆ ሰዓት 8 ክሳብ ናይ ምሸት ሰዓት 6 ዘሎ ግዜ ብስቕታ ኣኣብ ዘለናዮ ኮፍ ብምባል ኢና ክነሕልፎ ዘለና። እንተዘይኮይኑ፣ ኣብዚ ተሓቢእና ከም ዘለና ዝኾነ ሰብ እንተ ደኣ ፈሊጡ፣ ክሕስዉልና እዮም። ሰራዊት ሂትለር ከኣ ንኹላትና ኣኪቦም ናብ ኮንሰንትሬሽን ካምፕ ክሰዱና እዮም። ስለዚ ክንጥንቀቕ ኢና ዘለና በሎም። እንዳ ኣቶ ፍራንክ ከምዚ ኢሎም ንቁሩብ ሰሙናት ድሕሪ ምቕማጥ፣ ኣቶ ቫን ዝበሃል ኣይሁዳዊ ምስ በዓልቲ ቤቱ ኣጉስተንን ወዱ ፒተርን ተጸንበርዎም። እንዳ ቫን ምስ እንዳ ኣቶ ፍራንክ ሓቢሮም፣ ኣቶ ፍራንክ ንዘጽደቖ ሕጊ ብምኽታል እውን ክነብሩ ጀመሩ። ከምዚ ኢሎም ተጠንቂቖም እንዳነበሩ እንከለዉ፣ ሓደ ረፍዲ ሰራዊት ስርዓት ናዚ ኣብዚ ከባቢ ንዝቕመጡ ኣይሁዳውያን ገዛ ገዛ እንዳኣተዉ ብምግፋፍ ኣብ መኪና ጽዒኖም ወሰድዎም። እንዳ ፍራንክን እንዳ ቫንን ግና ብሳላ እቶም እሙናት ጀርመናውያን ሰራሕተኛታት ኣቶ ፍራንክ ካብዛ መዓልቲ እዚኣ ደሓኑ። ኣነ ፍራንክ ኣብዚ እዋን እዚኣ ንዝስምዕዋ ስምዒታትን ሓሳባትን ኣብታ ወለዳ ዝሃብዋ ዳይሪ ክትጽሕፎም ዝጀመረት። ኣነ ኣብ ህይወታ ኮኾብ ተዋሳኢት ወይ ደራሲት ናይ ምዃን ክቱር ባህጊ ስለ ዝነበራ፣ ኣብቲ ተሓቢኦም ንዝነበሩ ደብሪ፣ ኣብ መንደቕ እታ ንኽትጽሕፈላ ዝተዋህበት ክፍሊ፣ ናይ እተድንቖም ስነ ጥበባውያን ፖስተራት ተጠቂዖም እዮም ዝረኣዩ። ኣብቲ መጀመርያ፣ ኣብ ጽንኩር ህሞት ከምዚ እንዳበለት ከኣ ጸሓፈት፣ "እዚ ዘለኹዎ ኩነታት ንዓይ ማራ እዩ ኣስደሚሙኒ ዘሎ። ዋላ ሓንቲ ክርድኣኒ ከኣ ይኽእል የለን። ከም ሰባት ንደገ ብምውጻእ ክንጻወት፣ ጽሩይ ኣየር ከነስተንፍስ፣ ክንስሕቕን ክንዋዘን ኣይንኽእልን ኢና ዘለና" በለት። ብምቕጻል እውን ምስ ፔተር፣ ዋላ እኳ መብዛሕትኡ ግዜ ዘይሰማምዑ እንተነበሩ፣ ግና ጽቡቕ ምቅርራብ ስለ ዝነበራ፣ "ፔተር ጓል እንተዝኸውን ክንደይ ጽቡቕ ነይሩ፣ ከም ልበይ ክስሕቕን ክዋዘን ምኸኣልኩ" ብምባል ነቲ ዝስምዓ ኩሉ ምጽሓፍ ጀመረት። እዞም ስድራ ቤት ከምዚ ኢሎም ኣብ ልዕሊ እቲ ቀመም ዘፍሪ ትካል ኣቶ ፍራንክ ብምሕባእ፣ ኣብ ልዕሊ እቲ ትካል ኣይሁዳውያን ይቕመጡ ከም ዘለዉ ከይተፈልጡ ኣዋርሕ ሓለፈ። ድሕሪ ቁሩብ ኣዋርሕ ከኣ ነዞም ስድራ ቤታት ኣቶ ፎፈር ዝበሃል ናይ ስኒ ሓኪም ኣይሁዳዊ ተጸንበሮም። ኣቶ ፎፈር ምስ ተጸንበሮም፣ እቲ ጎደናታት ሕማቕ ከም ዘሎ፣ መዓልታዊ ጀርመናውያን ንኣይሁዳውያን ደልዮም ብምእሳር፣ ኣብ መኻይን ጽዒኖም ከም ዝስውርዎም የዕለሎም። ብድሕሪዚ ኣቶ ፎፈር እውን ኣቶ ፍራንክ ንዘጽደቖ ሕጊ ብምኽታል ምስኣቶም ሓቢሩ ምንባር ጀመረ። ከምዚ ኢሎም እናነበሩ ከኣ ኣዋርሕ ሓለፈ። ኩነታት እውን ካብ ዝነበሮ ንላዕሊ እንዳበኣሰ መጸ። ካብ ዕለታት ሓደ ምሸት ኣብታ ዜና ቢቢሲ ንኽሰምዑላ ብተሓባበርቶም ዝተዋህበቶም ረድዮ ትፍኖ ንዝነበረት ደርፊ ትሕት ኣቢሎም ወሊዖም እንዳሰምዑ እንከለዉ፣ ፒተር ብደገ ምንቅስቓስ ከም ዝሰምዐ ስለ ዝሓበሮም፣ ኩላቶም ኣኣብ ዘለውዎ ትንፋሶም ሓቢኦም ጸጥ በሉ። ግና እቲ ሰራቒ ንቑሩብ ግዜ ነቲ ገዛ ድሕሪ ምፍታሽ ፈሪሑ ሃዲሙ ከደ። ጸኒሖም እቲ ሰብ ሰራቒ ከም ዝነበረን ድሕሪ ቁሩብ ምፍታሽ ሃዲሙ ከም ዝኸደ ምስ ፈለጡ ከኣ ቁሩብ ትንፋስ ረኸቡ። ኣብዚ ጽንኩር ኩነታት ኣነ ምስ ፔተር ዝነበራ ምቅርራብ ናብ ፍቕሪ ማዕበለ። ኣብቲ እዋን እቲ ኣነ ጓል 15 ዓመት እያ ዝነበረት። ዋላ እኳ ስድራ ቤታ ብዕድመ ንእሽተይ ከም ዘላን ኩሉ ግዜ ብሓንሳብ ይቕመጡ ስለ ዘለዉ፣ ካብ ፔተር ክትጥንቀቕ ከም ዘለዋ እንተነገርዋ፣ ንሳ ግን ብዙሕ ኣይተገደሰትሎምን። ብዕለት 6 ሰነ 1944፣ እዞም ስድራ ቤታት ከቢቦም ኮፍ ብምባል፣ ድምጺ ትሕት ኣቢሎም ረድዮ ይከታተሉ ኣብ ዝነበሩሉ፣ ኣብቲ እዋን እቲ ኣላይስ ዝነበራ፣ ማለት ፈረንሳ፣ ሩስያ፣ ብሪጣንያን ኣሜሪካን ዝርከብወን ሃገራት፣ ንስርዓት ናዚ ንምውዳቕ ኣንጻር ጀርመን ይቃለሳ ከም ዘለዋ ዜና ስለ ዝሰምዑ ኣዝዮም ተሓጎሱ። ምኽንያቱ እዞም ኣይሁዳውያን ስድራ ቤታት ናብ ዝኾነ ቦታ ከይተንቀሳቐሱ ኣብዚ ቦታ ካብ ዝሕብኡ ድሮ 2 ዓመት እዮም ኣቑጺሮም። ሕጂ ግና ከም ዝበሃል ዘሎ እንተ ደኣ ኮይኑ፣ ካብዚ ቦታ ብምውጻእ ናጻ ኮይኖም ከም ድላዮም ዝነብሩሉ ግዜ ርሑቕ ኣይኮነን ማለት እዩ። ኣዝዮም ከኣ ተስፋ ሰነቑ። ግና ብዕለት 4 ሓምለ 1944 ሃንደበት ኩሉ ተቐየረ። ካብቶም ኣብ ታሕቲ ኣብዚ ትካል ዝሰርሑ ዝነበሩ ሊና እትበሃል ሰራሕተኛ፣ ኣብ ልዕሊ እዚ ትካል ኣብ ዝርከብ ደብሪ ሸሞንተ ኣይሁዳውያን ተሓቢኦም ከም ዘለዉ ስለ ዝፈለጠት፣ ንወተሃደራት ስርዓት ናዚ ደዊላ እዛ ሓበሬታ ሃበቶም። ወተሃደራት ስርዓት ናዚ ኸኣ ኣብ ውሽጢ ዝተወሰነ ደቓይቕ መጺኦም ሓዝዎም። እቲ ላዕለዋይ ሓላፊ ናይቶም ወተሃደራት ኣብ ውሽጢ 5 ደቓይቕ ዘድልዮም ነገራት ብምጥርናፍ ንኽዳለዉ ትእዛዝ ኣመሓላለፈ። እቶም ኣይሁዳውያን እናጠርነፉ እንከለዉ፣ ወተሃደራት ስርዓት ናዚ ኸኣ ይፍትሹ ነበሩ። እቲ ላዕለዋይ ሓላፊ ሓንቲ ሌዘር ቦርሳ ስለ ዝረኣየ፣ ነታ ቦርሳ ብምልዓል፣ ነቲ ኣብ ውሽጣ ዝነበረ ናብ መሬት ዘረዎ። እዞም ኣብ መሬት ዝተዘሩ ወረቓቕቲ፣ ኣነ ንስምዒታታን ሓሳባታን ን2 ዓመት ዝኣክል ዝጸሓፈትላ ዳይርን ተወሰኽቲ ወረቓቕትን እዮም ዝነበሩ። እቲ ሓላፊ ብምቕጻል፣ ሓንቲ ሳንዱቕ ስለ ዝረኣየ፣ ንኣቶ ፍራንክ፣ "እዛ ሳንዱቕ እንታይ ሒዛ ኣላ?" በሎ። ኣቶ ፍራንክ፣ "ወላ ሓንቲ፣ ዝኽርታተይ ጥራይ እያ" በለ። እቲ ሓላፊ ኸኣ፣ "እስከ ክፈታ" በሎ። ኣቶ ፍራንክ ምስ ከፈታ፣ እቲ ሓላፊ ኣብታ ሳንዱቕ ዝነበረ ጽሑፍ ብምንባብ፣ ኣቶ ፍራንክ ኣብ ቀዳማይ ኲናት ዓለም ኣብ ጎኒ ጀርመናውያን የሕዋቱ ከም ላዕለዋይ ሓላፊ ኮይኑ ብምስላፍ፣ ንሃገሩ ጀርመን ከም ዘገልገለ ክፈልጥ ስለ ዝኸኣለ፣ ንኽብሪ ኣቶ ፍራንክ፣ ነቶም ዝፍትሹ ዝነበሩ ወተሃደራት ብጾቱ ብምፍታሽ ኣቋርጹ ብምባል፣ ንኣቶ ፍራንክ ቀስ ኢሎም ከይተሃወኹ ንኽጥርንፉ ብትሕትና ነገሮ። ቀስ ኢሎም ንብረቶም ድሕሪ ምጥርናፍ፣ ንብምሉኦም ኣብ መኪና ብምስቃል፣ ናብ እንዳ ትሬን ስቴሽን ወሲዶም፣ ኣብ ትሬን ብምስፋር፣ ናብ ኣብ ሰሜን ሆላንድ ዝርከብ ዌስተርቦርክ ዝበሃል ካምፕ ሰደድዎም። እዛ ትሬን እታ ናይ መወዳእታ ካብ ኣምስተርዳም ንኣይሁዳውያን ጽዒና ናብ ዌስተርቦርክ ካምፕ ዝኸደት ትሬን ከም ዝኾነት ከኣ እዩ ዝዝንተወላ። ኣብቲ እዋን እቲ ኣይሁዳውያን ኣብ ሆላንድ ምስ ተታሕዙ፣ መጀመርያ ናብ ዌስተርቦርክ ካምፕ እዮም ዝኸዱ። ጸኒሖም ከኣ ካብዚ ናብ ዝተፈላለዩ ኮንሰንትሬሽን ካምፕ ይውዝዑ ነበሩ። ኮንሰንትሬሽን ካምፕ ማለት ኣብ ግዜ ካልኣይ ኲናት ዓለም ስርዓት ናዚ ንፖለቲከኛታትን ገበነኛታትን ኢሉ ኣብ ዝተፈላለዩ ከባቢታት ዝሃነጾ ኣሰቃቒ ቤት ማእሰርቲ ኮይኑ፣ ኣብ ውሽጡ ንኣገዳስነት ዘይብሎም ኮይኖም ዝረኸቦም ሰባት ከም ሃመማ ብቀመማዊ ጋዝ ዘህልቀሉ ሕቡእ ቦታ ዝርከቦ ቤት ማእሰርቲ እዩ ዝነበረ። ንእንዳ ኣቶ ፍራንክ ከኣ ምስ እንዳ ቫን ካብዚ ዌስተርቦርክ ካምፕ ናብ ኣስባራክ ዝበሃል ካምፕ ወዝዕዎም። እዚ ካምፕ ገበነኛታት ዝእሰርሉ ካምፕ እዩ ዝነበረ። እዞም ኣይሁዳውያን ምስ ስድራ ቤታቶም ኣብዚ ካምፕ ዕረፍቲ ዘይብሉ ስራሕ እናሰርሑ ንቁሩብ መዓልታት ድሕሪ ምጽናሕ፣ እንደገና ብሓባር ምስ ብዙሓት ከምኣቶም ኣይሁድ ናብ ኣብ ፖላንድ ዝርከብ ኣሽዊትስ ብርኪናው ናብ ዝበሃል ኮንሰንትሬሽን ካምፕ ሰደድዎም። ኣብዚ ካምፕ ምስ ኣተዉ፣ ንደቂ ተባዕትዮ ንበይኖም፣ ንደቂ ኣንስትዮ ከኣ ንበይነን ብምፍላይ፣ ኣብ ኣካላቶም ዝርከብ ኣዋርቕን ብሩርን ብምግዳፍን፣ ነተን ደቂ ኣንስትዮ ጸጉረን ቆረጹለን። ንብምሉኦም እውን ሓደ ዓይነት ናይ እስር ቤት ክዳን ኣልበስዎም። ከም እሱራት ከኣ ህይወቶም ሓደ ኢላ ጀመረት። ኣብዚ ህሞት፣ እታ ሰሓቕን ዋዛን ዘይፍለያ ኣነ ስቕታ ወረሳ። ኣዝዩ ውሑድ መግቢ እናተመገቡ፣ ዕረፍቲ ዘይብሉ ስራሕ ምስራሕ ከኣ ጀመሩ። ከምዚ ኢሎም እናነበሩ እንከለዉ ሓደ መዓልቲ፣ ወተሃደራት ጀርመን መጺኦም ንብምሉኦም ኣብ መስርዕ ብምስራዕ፣ ኣብ ሙንሽን ካምፕ ዝበሃል ኣጽዋር ዝስርሓሉ ቦታ ሰራሕተኛታት ዝኾንዎም ይመርጹ ኣብ ዝነበሩሉ፣ ንኤድዝን ማርጎትን ምስ ካልኦት ኣይሁዳውያን ክመርጽወን እንከለዉ፣ ንኣነ ግን ትሕቲ ዕድመ ብምባል ኣይመረጽዋን። እቲ ክወስድዎም ዝሕሰብ ዘሎ ቦታ፣ ካልእስ ይትረፍ እኹል መግቢ እዩ ዝርከቦ ነይሩ። ግና ኤድዝ፣ ንጓለይ ገዲፈ ኣይከይድን እየ ብምባል ምስ ማርጎት ጋላ ተረፈት። ኣብዚ ካምፕ ብርቱዕ ስራሕ እናሰርሓ ከኣ ሓቢረን ምንባር ቀጸላ። ግና ሓደ መዓልቲ ኤድዝ እናሰርሐት እንከላ፣ ሓንቲ ሰበይቲ ናብኣ ብምምጻእ፣ ኣብቲ ደቃ ዝቕመጥኦ ዝነበራ ገዛ ሕማም ስለ ዝኣተወ፣ ነቶም ዝሓመሙ ንበይኖም ብምፍላይ፣ ነቶም ደቃ ዝርከብወን ብዙሓት ትሕቲ ዕድመ ጥዑያት ደቂ ኣንስትዮ መኪና ጽዒኖም ናብ ካልእ ካምፕ ከም ዝወሰድወን ሓበረታ። ኤድዝ ነዚ ምስ ሰምዐት ከኣ ፈጺማ ተስፋ ቆረጸት። ብድሕሪ እዚ ኣናን ማርጎትን ምስተን ጥዑያት ኢሎም ዝፈለይወን ብዙሓት ደቂ ኣንስትዮ ኣብ ጀርመን ዝርከብ በርገን በልሰን ዝበሃል ኮንሰንትሬሽን ካምፕ ኣትየን እየን ዝረኣያ። ኣብዚ ካምፕ መግቢ ስለ ዘይወሃባ ዝነበራ፣ እታ ሰሓቕን ዋዛን ዘይፍለያ ዝነበራ ኣነ ምስ ሓብታ ማርጎት ብጥሜት ዝኣክል ተዳኺመን እየን ዝረኣያ። ሓደ ረፍዲ ኣነ ኣብ ውሽጢ እቲ ካምፕ ኮለል ትብል ኣብ ዝነበረትሉ፣ ሓንቲ ኣብቲ ካምፕ ዝጸንሐተን ጓል ኣንስተይቲ ኣብ ቅድሚአን ብመንደቕ ዝተፈልየ ካልእ ካምፕ ከም ዘሎን እቶም ኣብኡ ዝርከቡ እሱራት ኣይሁዳውያን እውን መግቢ ከም ዝወሃቡ የዕለለታ። ከምዚ ኢለን እንዳዓለላ እንከለዋ፣ ኣነ ምስኣ ን2 ዓመት ኣብ ገዛ ተሓቢኣ ትቕመጥ ንዝነበረት በዓልቲ ቤቱ ንኣቶ ቫን ንኣጉስተ ስለ ዝረኣየታ ሓቒፋ ሰዓመታ። ንምሸቱ ኣጉስተ ንኣነን ሓብታን ወላዲተን ኣብዛ ዓለም ብህይወት ከም ዘየላ ነገረተን። ኣብቲ ህሞት ማርጎት ብሕማም ኣዝያ ተሰኒፋ ስለ ዝነበረት፣ ኣነ ንኣጉስተ፣ "ንሕና ኣብ ቤላ ቤለው ኣይንኣምንን ኢና" ኢላ ዓጸወታ። ግና ኣነ ብውሽጣ ወላዲታ ኣብዛ ዓለም ብህይወት ከም ዘየላ ትፈልጥ ነይራ እያ። ሓደ ምሸት ኣጉስተ ገለ ዝወደቐ መግቢ እንተረኸበት እንዳደለየት እንከላ፣ ኣብ መንጽራ ዝርከብ ካምፕ ንመማህርትን ቀንዲ መሓዛ ኣነ ነበር ንሃና ስለ ዘለለየታ፣ ናብ ኣነ ብምኻድ፣ "ንመሓዛኺ ሃና ኣብዚ ፊትና ዘሎ ካምፕ ርእየያ" ኢላ ነገረታ። ኣነ ነዚ ምስ ሰምዐት፣ ሓደ ምሸት ናብቲ መንደቕ ብምቕራብ ስም ሃና ክትጽውዕ ጀመረት። ሃና ኸኣ ስለ ዝሰምዓታ መጸታ። ሃና ንኣነ ምስ ረኣየታ፣ "ንስኺ ደኣ ምስ ስድራ ቤትኩም ስዊዘርላንድ ከይድኩም ዘይኮንኩም ትበሃሉ ዝነበርኩም?" በለታ። ኣነ፣ "እዚ ኣቦይ መታን ከይንፍለጥ ኮነ ኢሉ ዝዘረቦ ወረ እዩ እምበር፣ ንሕናስ ኣብ ኣምስተርዳም ኢና ተሓቢእና ዝነበርና" በለታ። ሃና፣ "ስድራ እሞ ደሓን ድዮም?" ኢላ ሓተተታ። ኣነ፣ "ኣቦይን ኣደይን ኣብዛ ዓለም ብህይወት የለውን። ማርጎት ሓብተይ ጥራይ እያ ብህይወት ምሳይ ተሪፋ ዘላ" በለታ። ሃና ነዚ ምስ ሰምዐት፣ ንኣነ መሓዛ ኣዝያ ደንገጸትላ። ካብቲ ንዓኣ ኢሉ ዝወሃብ እንጌራ ብልዕሊ መንደቕ ብምስንዳው ከኣ ሃበታ። እንተኾነ ግን ሓንቲ ካብ መተኣስርታ ንኣነ፣ ነታ ቁራስ እንጌራ ብሓይሊ ካብ ኢዳ ብምግዳፍ ሒዛታ ሃደመት። ነዚ ትዕዘብ ዝነበረት ሃና ንኣነ፣ "ሕጂ እኳ እንጌራ የብለይን፣ ግና ጽባሕ ምስ ተዋሃብና ካብ እጃመይ ክህበኪ እየ። ንጽባሕ ከምዚ እዋን ኣብዚ ቦታ ንራኸብ" ኢላታ ከደት። ንጽባሒቱ ሃና ከም ቃላ ንኣነ ካብታ ዝተዋህበታ እንጌራ ሃበታ። ኣነ ንሃና ብምምስጋን ነታ ቁራስ እንጌራ ምስ ሓብታ ማርጎት ተኻፊለን ተቋደስኣ። ድሕሪ ብዙሕ መዓልታት ከኣ ንመጀመርታ ግዜ ንእሽተይ እንጌራ ለኸፋ። ኣነ ብምሒር ርስሓት ኣብ ኣካላታ ንዝተፈጥረ ሳሓ ክትጻወሮ ስለ ዘይከኣለት፣ ንኽዳውንታ ብምጉሓፍ፣ ርቕቕ ዝበለ ረሳሕ ኮቦርታ ተኸዲና ምዛር ጀመረት። ከምዚ ኢለን ምንባር እንዳቐጸላ፣ ሓደ ምሸት ማርጎት ኣዝያ ስለ ዝተሰነፈት፣ ኣነ ንማርጎት ሓብታ ኣብ ሕቑፋኣ ብምግባር፣ "ማርጎት ሓብተይ ኣጆኺ፣ ብሰላም ንገዛና ክንምለስ ኢና። እዚ ግዜ ናብ ንቡር ዝምለሰሉ ርሑቕ ኣይክኸውንን እዩ ብምባል እናጸናንዓታ ብሓንሳብ ደቀሳ። ንጽባሒቱ ንግሆ ኣነ ብጥዑም ድምጺ ኣዕዋፍ ተበራበረት። መታን ማርጎት ሓብታ ነቲ ጥዑም ድምጺ ኣዕዋፍ ክትሰምዖ ከኣ ንኽትትንስእ ነቕነቐታ። ግና ማርጎት ሽዑ ምሸት ዓሪፋ ሓደረት። ነዚ ዝተዓዘበት ኣነ ንማርጎት ሓፍታ ኣብ ሕቑፋኣ ብምትርኣስ በቶም ተስፋ ዝቖረጹ የዒንታ ንሰማይ ኣንቃዕሪራ ክትጥምት ከኣ እያ ትረአ። ኣነ ድሕሪ ሞት ሓብታ ማርጎት ቁሩብ መዓልታት ጸኒሓ ኣሰር ሓብታ ከም ዝሰዓበት ከኣ እዩ ዝዝንቶ። ብዕለት 2 መስከረም 1945 ካልኣይ ኲናት ዓለም ስለ ዘብቅዐ ኣብ ኮንሰንትሬሽን ካምፕ ተኣሲሮም ዝነበሩ ኣይሁዳውያን ናጻ ተለቒቖም ነናብ ዓዶም ክምለሱ እዮም ዝረኣዩ። ሓደ ካብዚኣቶም ኣቶ ኦቶ ፍራንክ እዩ ዝነበረ። ስድርኡ ብዛዕባ ሞቱ ዝሰምዕዎ ወረ ከኣ ሓሶት ኮይኑ ጸንሐ። ድሕሪዚ ኣቶ ፍራንክ ከም ኩሎም ኣይሁዳውያን ደሃይ ስድርኡ ንምጥያቕ ናብ ኣምስተርዳም ከደ። ብዛዕባ ስድራ ቤቱ እውን ምጥያቕ ጀመረ። ካብ ኣባላት ስድራ ቤቱ ዋላ ሓደ ብህይወት ዝደሓነ ከም ዘየሎ ከኣ ፈለጠ። ብድሕሪዚ ኣቶ ፍራንክ ናብቲ ምስ ስድራ ቤቱ ን2 ዓመት ዝኣክል ዝተሓብኣሉ ገዛ ከደ። እታ ትተሓጋገዞም ዝነበረት እምንቲ ሰራሕተኛኡ ስድራ ቤቱ ብህይወት ከም ዘይደሓና ምስ ፈለጠት፣ ነታ ኣነ ጓሉን ስምዒታታን ሓሳባታን ን2 ዓመት ዝኣክል ዝጸሓፈትላ ዳይሪ ኣብ ጽቡቕ ኣቐሚጣታ ስለ ዝጸንሐት፣ ንኣቶ ፍራንክ ኣረከበቶ። ኣቶ ፍራንክ ጓሉ ደራሲት ክትከውን ትደሊ ከም ዝነበረት ይፈልጥ ስለ ዝነበረ፣ ነዛ ዳይሪ ንምሕታም ብዙሕ ላዕልን ታሕትን በለ። ኣብቲ መጀመርያ፣ ኩላቶም ኣሕተምቲ ነዛ ዳይሪ ንምሕታም እኳ እንተኣበይዎ፣ ግና ጸኒሑ ድሕሪ ብዙሕ ውረድ ደይብ፣ ነዛ ዳይሪ The Diary of Young Girl ኣነ ፍራንክ ብዝብል ኣርእስቲ ኣሕተማ። ምስ ተሓትመት ልዕሊ 30 ሚልዮን ቅዳሕ ክትሽየጥ እንከላ፣ ብኣስታት 70 ቋንቋታት ከኣ ተተርጎመት። እቲ ኣነ ፍራንክ ምስ ስድራ ቤታ ን2 ዓመት ዝኣክል ዝተሓብአትሉ ህንጻ እውን እንተኾነ፣ ኣብዚ ሕጂ እዋን እቲ ክፍልታት ከምቲ ዝነበሮ ተዓቂቡ፣ ንዝኽራ ኣብ ሆላንድ ኣምስተርዳም ቤተ መዘክር ኣነ ፍራንክ ሃውስ ተባሂሉ እዩ ዝጽዋዕ ዘሎ። ብተወሳኺ ጸብጻባት ከም ዝሕብርዎ፣ ነቲ ቤተ መዘክር ዓመታዊ ኣስታት 1 ሚልዮን ዝኾኑ በጻሕቲ ከም ዝበጽሕዎ እዩ። ዝኸበርኩም ተኸታተልቲ፣ እዚ ቃንዛ ዝበዝሖ ሓቀኛ ዛንታ ኣነ ፍራንክ እዩ። ተስፋ ይገብር እዛ ዛንታ ፈቲኹማ ክትኮኑ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ከኣ ሰላም ጽንሑ።